ሃገራውያን ኩባንያታት ህንጻ ኤርትራ ንዕላማን ራእይን መንግስቲ ኤርትራ ንምትርጓም ሓያል ጻዕሪ ኣብ ምክያድ ይርከባ። ኣብ መደብ ልምዓትን ኣብ ምውሓስ ቁጠባዊ ዕብየትን ዘየቋርጽ ስራሕ ከካይዳ ጸኒሐንን ኣለዋን። ኣብ ኣተሓሳስባ ርእሰ ምኽኣልን ምርግጋጽ ማሕበራዊ ፍትሕን እዘን ኩባንያታት ካብ ዓመት ናብ ዓመት ሞያዊ ክእለትን ባህሊ ዓያይነትን ናብ ዝለዓለ ደረጃ ንምብጻሕ ይጽዕታ ኣለዋ። ዘመናዊ ናውቲ ህንጻ ብምዕጣቕን ነቲ ምዕቡል ውጽኢት ቴክኖሎጂ ዝኾነ መሳለጢ ብምምላኽን ከኣ ይሰርሓ ኣለዋ። ቤት ዕዮ መፍረ ናውቲ ህንጻ ቀይሕ ባሕሪ እውን ነዚ ዓቢ ዕላማ ሒዙ እዩ ተደኲኑ። ኣብ ዝሓለፈ ዓመታት ከኣ ኣብዛ ሃገር ንዓበይቲ ህንጻዊ ንጥፈታት ዓቢ ኣበርክቶ ክገብር ጸኒሑ። እዚ መደብ እዚ ንድሕረ ባይትኡ፣ መሳልል ስራሕን ኣገባብ ኣሰራርሕኡን ዛጊት ካብዚ ትካል ተበጊሱ ዝተሰላሰለ ስራሕ፣ ኣብ ስራሕ እዚ ዝፈረየ ዓቕሚ ሰብን ኣብ ሰፊሕ መደባት ዳግመ ህንጻ ሃገር ክህልዎ ዝኽእል ግደን ተዋህሊሉ ዘሎ ክእለትን ክድህስስ እዩ። ኣብ ታሪኽ ዘመናዊ ስነ ህንጻ ብዙሓትን ኣደነቕትን ምህዞታት እዮም ተኸሲቶም። ካብ ቀለልቲ ክሳብ ዝተሓላለኹ ንድፍታት ህንጻ ክስርሑን ክሰርሑን ዝኽእሉ ናውቲ ህንጻ ክፈርዩ ክኢሎም። ቤት ዕዮ መፍረ ናውቲ ህንጻ ኸኣ ብግዜ፣ ጉልበት፣ ኣሳልጦ፣ ዓይነት፣ ምቁጽጻርን ደረጃን ዝሓለወ ጥረ ነገር ንምድላው ልዑል ግደ ይጻወት። ብመሃንድሳዊ ጥበብ ዝንደፉ ስእልታት ህንጻ ብዝተፈላለየ ቅርጽታትን ዓቐናትን ኣብ ቤት ዕዮ ተዳልዮም ናብ ዝተደለየ ቦታን ከባብን ብምስግጋር ይትከሉ። ሰማይ ጠቀስ ኣባይቲ፣ ኣሽሓት ዘእንግድ ስታድዩም፣ ኩሉ ዓይነት ናውቲ ዝንገደሉ ዕዳጋ፣ ነዋሕትን ዓበይትን ድንድላት፣ ዓንዲ ማእከላትን መሳልልን ኣብ ቤት ዕዮ ይቕረቡ። ቅድመ ምድላው ናውቲ ህንጻ ካብ ዓበይቲ ርኽበታት ስነ ፍልጠት እዩ። እዚ ምዕቡል ስርዓተ ህንጻ ዝኾነ ቴክኖሎጂ ኣብ ምቕያር ዓይነት ህይወት ደቂ ሰባት ብሓፈሻ፣ ኣብ ስነ ህንጻዊ ምዕባለታት ከኣ ብፍላይ ዓቢ ተራ እዩ ተጻዊቱ። ወዲ ሰብ ነቲ ኣብ ቅድሚኡ ዝግተር ብድሆ ናብ ዕድል ንምቕያር ኩሉ ግዜ ክምህዝ ይግደድ። እዚ ሎሚ ኣበየ ከባቢታት ዓለም ትእምርቲ ምዕባለ ምዃኑ ዝእመነሉ ህንጻታት ውጽኢት ሓርኮትኮትን ምህዞን ምዃኑ ኣይከሓድን። ኤርትራዊ መደባት ልምዓት ብዓንደ ርእሱ ኣብ ራእይን ዕላማን ኣተኲሩ እዩ ዝውጠን። ልዕልን ትሕትን ቅርጺ ብስትራቴጂያዊ መደባት ብቕደም ተኸተል ይስራዕ። ሃገራዊ መደባት ልምዓት ኣብ ድልዱል ባይታን ንዘላቒ ምዕባለ ዝቐውም ተሪር መሰረትን ይስረት። ኣፍረይትን ኣፍራይነትን ብምዕዛዝ ከኣ ናብቲ ሰፊሕን ዝዓበየን መደባት ልምዓት ይሰጋገር። ከምኡ ክንዲ ዝኾነ ከኣ ኣንጻር ኩሉ መዳያዊ ብድሆታት እናተቓለሰ ነቲ ናይ ልምዓት መደባት ናይ ቀዳምነት ቀዳምነት እናሃበ ክሰርሕ ዘንቅድ። ዋና ኣካያዲ ስራሕ ኩባንያ ቀይሕ ባሕሪ ኣቶ መብራህቱ ማይል፣ ስነ ኣእምራዊ ምቅራብ ክግበረሉ ኩሉ ግዜ እዩ ዝንገረና ማለት እዩ ብፕረሲደንት። ነዚታት ከዓ ኩሉ ትቀራረቡ ኣለኻ ማለት እዩ። እታ ስራሕ ክትመፅእ ኮላ እንታይ እንታይ ተነጊርካ ኣሎ፣ እንታይ ኣለካ፣ እንታይ ጎዲልካ፣ ይህን ምሂን እንዳበልካ ኢኻ ትኸይድ ማለት እዩ። ሓቂ እዩ፣ እዚ ገማግም እዚ ንኤርትራ ወይ ንህዝቢ ኤርትራ ሓደ ዓቢ ጸጋ እዩ። እቲ ዝበዝሕ ቃልሲ እውን እዝን ወዲ ከምዝን እዩ እቲ ተጻብኦታት ናይዚ ገማግም እዚ። እዚ ገማግም እዚ እንድሕር ኩሉ ሰብ ዝኾነ ዓይነት ዕርፍቲ ገይሩ ኣብ ዝሓጸረ እዋን እቲ ዝድለ ከብጽሖ ብዙሕ ጸገም ዘለዎ ኣይኮነን። ምኽንያቱ ሕጂ እቲ ሲስቴም ክተሓዝ ዘለዎ እቲ ሓደ ናይ ሓመድ ስራሕ እንድሕር ዝሰርሕ ኣሎ ኮይኑ፣ እቲ ሓደ ናብ ቅጥራን ገጹ ኸይድ፣ እቲ ሓደ ከዓኒ ናይ መወዳእታ መልክዑ ገዛውቲ ከይተረፈ ኣብ በቢ 70 80 ኪሎ ሜተር ካልእ ምስ ናይ ቱሪዝም ዝተተሓዘ ንኽሃንጾ ጸገም ዘለዎ ኮይኑ ኣይስምዓንን እዩ። ኩሉ ግዜ ኸዓ እቲ መደብ ተታሒዙስ ተቐሚጡ ኣሎ ማለት እዩ። መንግስቲ ኤርትራ ድሕሪ ዘጋጠሞ መጠነ ሰፊሕ ወራርን እቲ ካልእን ረቂቕን ዘየቋረጸን ኲናት ዓጸፋ ክሰርሕ እዩ ተራእዩ። ብዝዕንቅፉ መኻልፋትን ኩርንኩሪት ዝሓልኩ ተጻብኦታትን ኢዱ ከይሃበ ኣብ ሓፈሻዊ መደባት ህንጸት ኣበርቲዑ ክሰርሕ ተራእዩ። ነቲ ስራሕ ብዓጸፋ ከሰጉም ዝኽእል ዝተፈላለየ ናውቲ እውን ዓጢቑ። ኣብ ትሕቲ ቅርጺ ዓብዪ ግደ ዘለዎ ቤት መፍረ ናውቲ ህንጻ ሕርጊጎ ከኣ ሓደ ካብቲ ብዙሕ እዩ። እታ ኣብ 1995 ዝተመስረተት ኩባንያ ሓፈሻዊ ህንጸት ገደም፣ ኣብ መወዳእታ 2003 ፈለማ 2004 ኣብ ኤርትራ ብዓይነትን ጥበባዊ ኣሰራርሕኡን ፍሉይ ቤት ዕዮ ናውቲ መፍረ ህንጻ ደኲና። ነዚ ቤት ዕዮ ከንቀሳቕሱን ክሰርሑን ዝኽእሉ ዜጋታት ብዓብዪ ወጻኢታት ተሰልጢና። ብዓይነቶምን ብዝሖምን ዓብዪ ኣሰር ዝገደፉ ናውቲ ህንጻ ክተፍሪ ምጽንሓ ሓላፊ ናይቲ ቤት ዕዮ ኣቶ ተፈሪ ገብረማርያም ይሕብር። ኣብዚ እቲ ቦታ እዚ ዝካየድ መደባት ስራሕ ከምዚ ትሪኦ ሰፊሕ እዩ። እቲ ስራሕ ዝተፈላለየ ንጥፈታት እዩ ዘካይድ። ካብ ዝነኣሰ ናይ ቢንቶ ስራሓት ስጋዕ እቲ ዝዓበየ፣ ንኣብነት ክንብል እንድሕር ኮይኑ፣ እዚ ኩሉ መንገዲ ጋሽ ባርካ ተሰሪሑ ዘሎ ቢንቶታት ካብዚ ትካል እዚ እንዳፈረየ እዩ ከይዱ። ቢንቶታት እውን ከም ዝርኢኻዮ ዘለኻ ኣብ ገና ኣብ መስርሕ ዘሎ፣ ዋላ እውን ኣብ ቀጻሊ ተሰሪሑ ዝኸደ እውን ኣሎ። እዚ እውን ኣብዚ እዩ ዝካየድ። ካልእ ዝተፈላለየ ቅርጺ እውን፣ ዝተፈላለየ ቅርጺ በቲ ናይ ሓጺን ስርሓት ዝተፈላለየ ፎርማ እንዳውጻኻ ኣብዚ ስራሕ እዚ ዝተፈላለየ ቅርጺ ናይ ኮንክሪት ይካየድ ማለት እዩ። ፓነል ናይ ዲጋ ንበሎ፣ ናይ ዓበይቲ ቢልዲናት ገዛውቲ ንበሎ፣ ፓነል ዝበሃል ኣሎ፣ ተገጣጣሚ ገዛውቲ። ኣብ ዲጋ ከኣ ፓነል ብቕድሚትን ብድሕሪትን እንዳተገጥመ ናብቲ ዲጋ ከም ዋሕስ ኮይኑ ነቲ ዲጋ እንታይ ሽሙ ዝገብር ማለት እዩ። ስለዚ እዚ ኣብዚ እዩ ዝፈሪ። ኣብዚ እዩ ዝፈሪ። እዚ ኣብዚ ዘሎ ዓቕሚ ሰብ ከኣ የፍርዮ ማለት እዩ። እዚ ዓቕሚ ሰብ ኣብዚ ዘሎ ክሳዕ 48 ሰባት ኣለዉ ኣብዛ ፕሪካስ ንበላ። ብጀካ እዞም ፈርያለ ገለ ኣውፂና ማለት እዩ። እቶም ናይ ፕሪካስት ኣባላት ግን 42፣ 43 ሰባት ኣለዉ። ቅድመ ምድላው ህንጻ ዝተፈላለዩ ቅድመ ተኸተልን መስርሕን ይኽተል። እቶም ንናውቲ ህንጻ ዘድልዩ ባእታታት ግቡእ መስፈርቲ የማልኡ፣ ስሩዕን ዘየቋርጽን መስርሓት ይሓልፉ። እቶም ነቲ ዓይነት ህንጻ ዘድልዩ ባእታታት ካብ ምጽንባር ክሳብ ምድላው ሞዴል ደቂቕ ምክትታል ይግበረሎም። እዚ ቤት ምርምር ምርግጋጽ ብቕዓት እዩ። ኣብዚ ቤት መፍረ ኸኣ ናይ እምነ ኩርናዕ ግደ ኣለዎ። ንዓይነት ጥረ ነገር፣ መጠንን ብቕዓትን ይምርምርን ይከታተልን። ሕጂ ኣሰራሕናና መፍረ ናይ ኮንክሪት እዩ። ፓችምላን ማለት ኮምፓይን ዝተኣከበ ማቴርያል ብመልክዕ ኮንክሪት ምፍራይ ማለት እዩ። ሕጂ ማቴርያል ክብለካ ከሎ ጃይ ኣሎ፣ ሖጻ ኣሎ፣ ሽሜንቶ ኣሎ፣ ኬሚካል ኣሎ፣ ማይ፣ ኩሉ። ሕጂ ኮምፓይን ኮይኑ ፓቺንግ ኮይኑ ይፈሪ ማለት እዩ። ኮንክሪት ማለት ፓሻትሩስ ሓፈሻዊ ናቱ መፍረ ኮንክሪት። ኣብዚ ፕሪካስት ኣሎ፣ ዝተፈላለዩ ማዕላ ዝብል ኣብ ካሊእ ጎረባቤትና ዘለዋ ከዓኒ ትካላት ኣለዋ። ካብዚ ኮንክሪት ይወሃበን ከም ናተን ጠለብ ማለት እዩ። እዚ ብዝተፈላለየ ዓቐን ሲሚንቶ ሚክስ ዲዛይን ዝተዳለወ እቲ ዝበለፀ ሪዛልት ደምፃልካ ኣወዳዲርካ በዚ ክስራሕ ኣለዎ እቲ ኮንክሪት ተባሂሉ ተሰሪሑ ማለት እዩ። ሕጂ እቲ መስርሕ ለካ ከምዚ ክንብሎ ፀናሕና ኣብኡ ከይድና ነቲ ሚክስ ብልክዕ ኣብቲ ላቦራቶሪ ተፈተነ ውህደት ይካየድ ኣሎ ዶ ኣይካየድን እናተኸታተልና ማለት እዩ። እቲ መስርሕ ካብ ከባቢ ማለት ካብ 8 ሰዓት ንላዕሊ እስካብ 16 ሰዓት ዝስራሓሉ፣ ካብ ሰዓት 4 ናይ ምሸት ስጋብ ሰዓት 10 ወጋሕታ ንፅባሒቱ ዝስራሓሉ ናይ ኮንክሪት ስራሕ ነይሩ ማለት እዩ። በዚ ከዓ ኣብ ነፍሲ ወከፍ ኮንክሪት ማለት ኣብ ዝተፈላለየ ሳምፕል እንዳወሰድካ ነቲ ኮንክሪትካ ቸክ መግበሪ ሳምፕል እንዳወሰድካ በዚ መስርሕ እዘን ሞልድ እዚአን ማለት እዩ ኣብዚ እንዳመላእና ንወስድ። ብድሕሪኡ ናቱ እውን ልክዕ ከም ዘለና በዛ ማሽን ኮምፕሬሲቭ ማሽን ብኣ ስትሪንግዙ ቸክ እንዳገበርና ንከታተሎ ማለት እዩ። በዚ መስርሕ እዚ ስጋብ ላዕለዋይ ደረጃ እቲ ቀንዲ ናይ ስራሕ ማለት እዩ 250 ሜትሮ ግፍሓት ዘለዎ ናይ ኮንክሪት ስራሕ ተኻይዱ ማለት እዩ። ቅድመ ምድላው ናውቲ ህንጻ ብኣዝዩ ልዑል ቴክኖሎጂያዊ ደገፍ እዩ ዝዕመም። ኣብቲ ቤት መፍረ ዝተፈላለየ ዓይነትን ቅርጽን ይዳለዉ። ብቕደም ተኸተል ባእታታት ህንጻ እናተመርሐ ንመንደቕ፣ ንዓንድታት ምድሪ ቤት፣ መደያይቦ፣ መዓልፎን መላግቦን ካልኦትን ብዓይነት ይዳለዉ። ደረጃ ዝሓለዉን ጽንዓቱ ዝተመስከረሉን ፍርያት የቕርቡ። እቶም ብመሃንድሳት ዝተነድፉ ስእልታት ዝግባእ ረቋሒታትን ጥረ ነገራትን ሒዞም ክዳለዉ ኸኣ እቲ መስርሕ የገድድ። እዚ እቲ ዝዓበየ ቤት መቆጻጸሪ ፍርያት እዩ። ኣብዚ ኣሃዱ እዚ ደቂቕን ብደገፍ ኮምፒውተርን ዕማማት ይሰላሰል። ብዘይካ እቲ ስሩዕ ንጥፈታት ምስልሳሉ፣ ሓያሎ ሞያተኛታት እውን ፈርዮም እዮም። እቲ ውሽጢ ዝህቡና፣ እዞም ላቦራቶሪ ገይሮም ዝህቡና ዓቐን ብኡ ጌርና ሰሪሕና፣ እቲ ዝኾነ ነገር ብኡ ዝኸይድ ከዓኒ ካልኩሌት እንዳገበርና ኢና ንሰርሕ። እቶም ዝቆጻጸርዎ ከዓኒ ኣለዉ፣ ኢንጂነራት ከኣ ኣለዉ ምሳና ከኣ። እቲ ባሕሪ እንተኾይኑስ ደው ኣይብልን እዩ። ግድን ክውዳእ ኣለዎ። እቲአን ብሎክ ተመሊአን ተሰሪሐን ዘለዋ ግድን ንዐን ክሳብ ትመልአንሲ ተወሓደ ካብ ንግሆ ክሳብ ሰዓት 3 ንሰርሓሉ ግዜ ኣሎ፣ ከይተፈደስና ማለት እዩ። ቅርጻ ቅርጺ ከኣ ከም ትሪኦ ዘለኹም ብሊኮቲ ባሕሪ፣ ቢንቶ፣ ከምኡታት እዩ መቸም ተመሳሳሊ። ኣነ በቲ ሞያይ ተማሂረ ምስርሐይ ዕጋበት ኣለኒ ቀዳምነት። ብድሕሪኡ ከኣ ማሻላ ኣብ ዝኾነ ቲቪ ንርእዮ ኢና፣ እንዳ ገደም ዘፍረይዎ ገለ ክብሉ ከለዉስ ደስ ይብለካ እዩ። ኣብዚ እውን መጺአ ከኣኒ በቲ ዝተማሃርክዎ ስለ ዝሰርሕ ዋላ ሓንቲ ደስ ይብለኒ። ሞያይ ስለ ዝተጠቀምኩሉስ ንዓይ ዕጋበት ኣለኒ። ኮንክሪት ሓደ ካብቲ ዝተረረን ዝጸንዐን ንብረት ህንጻ እዩ። ብዝተፈላለየ ጥረ ነገራት ከኣ እዩ ዝዳሎ። በቲ ናውቲ ከኣ ልዕሊ 100,000 ህዝቢ ክሕዝ ዝኽእል ህንጻ ክድኮን ይኽእል። ናይ ፈለማ ዕዮ ናይቲ ጥበብ ቅድመ ምድላው ንድፊ እዩ። ኣብ ቤት ዕዮ መፍረ ናውቲ ህንጻ ዝተፈላለየ ዓይነትን ዓቐንን እዩ ዝዳሎ። እቲ ካብ ክፍሊ ምህንድስና ዝጥለብ ዓይነት ተሳኢሉ ምስ መጸ፣ ዓይነትን ዓቐኑን ይዳሎ። ፈርያላይ ሓደ ካብቶም ኣገደስቲ ኣሃዱ መፍረ ናውቲ ህንጻ እዩ። ንዝተፈላለየ ጠለባት ዝኸውን ደገፍቲ ናይ ሓጺን ስራሕ የሰላስሉ። ከም ንዕዘቦ ዘለና፣ ኣብዚ ኣሃዱ እዚ ውሕሉል ጥበብ እዩ ዝዕመም። ነዚኣ ገዛ ወላ ዝረሳዕኩልካ ከማን፣ እዚ ዓሻ ጎልጎል ከምዚኣ ኣብ ፋብሪካ ተሰሪሓ እያ። ኣብዚኣ ተሰሪሓ። ተጋጣጣሚ ካብዚ ከይዱ ዓንዲ እቲ ናይ መሬት ጥራይ ሰሪሖም፣ ኣብኣ ሰሪሖም። ፒዩጋ ዝብል ናይ ዓርበ ረቡዕ ካብዚ ተሰሪሑ እዩ። ኮንክሪት ከይዱ ተጋጣጢሙ። ሕጂ ተጋጣጣሚ ዓቢ ቢንቶ ገለ ስለ ዝሰርሕ ኣብዚ ተሰሪሑ እዩ ዝኸይድ። ተጋጣጢሙ ከኣ ንገዛን ንቢንቶን ዝኸውን ኣብዚ ኩሉ ተወዲኡ ዝኸይድ። እዩ። ምኽንያቱ ሓደ ብቐንዱ እቲ ህዝቢ ባዕሉ ደላይ ስራሕን ፈታዊ ስራሕን ስለ ዝኾነ፣ ብሓፈሻ ከኣ እቲ ትካል ከኣ ኣብዚ ቦታ እዚ ቲም ወርክ እዩ ዝካየድ። ማለትሲ ኣነ ከምዚ እዩ ሞያይ እሞ ኣብ ከምዚ፣ ኣነ ከምዚ ሞያይ እሞ እዚኣ ጥራይ እየ ዝሰርሕ ገለ ዝበሃል ነገር የለን። ኣብ ኩላ ኣብዛ ቦታ እዚኣ ትካየድ ስራሓት ኢዱ ዘየእትወላ ኣባል የለን። ምኽንያቱ ምስ ዝተፈላለየ ዋላ ዝኾነ ህጹጽ ነገር ክመጸካ ከሎ፣ ዋላ ከቢድ ዝኾነ ነገር ብግዜ ንበሎ ብጉልበት ዝሃሲ ስራሕ ክመጽእ ከሎ ብሓንሳእ እዩ ደዓሞ እቲ ሰብ። ምኽንያቱ ካብትን ካብትን ኣምጺኻ እቲ ስራሕ ተለማሚድዎ ስለ ዘሎ፣ ኣነ ተንዲኖ ምእሳር ኣይክእልን እየ፣ ኣነ ከምዚ ኣይክእልን እየ፣ ኣነ በዓጢ ስሒበ ኣይክእልን እየ፣ ኣነ ካልእ ናይ ምልሓም ነገር ኣይክእልን እየ ገለ ዝበሃል ነገር የለን። ኩሉ ነገር ክሳይ ስለ ዘለዎ እቲ ሰብ ኣብቲ እንታይ ኢኻ ትብሎ ከምዚ ክብለካ ዝጸናሕኩ ቲም ወርክ ስለ ዝኾነ ብሓባር እዩ ዝስራሕ። ብኡ መሰረት ከኣ ኣድማዕነት ኣለዎ ማለት እዩ እቲ ስራሕ። ኣብ ሓጺር ግዜ ደይተጸበኻዮ ቀልጢፉ ዝወጠንካዮ ግዜ ቅድሚ ዝተወጠነ ግዜ ናይ ምውዳእ ባህሪ ይረአ ማለት እዩ። ጽንዓትን ትካላዊ ምሉእነትን ሓደ ካብቲ ዝዓበየ ዕማም ቤት ዕዮ መፍረ ናውቲ ህንጻ እዩ። ዝዓበየ መስርሕ ዝካየደሉ ኣሃዱ እውን እዩ። ካብ ቅድመ ምድላው ክሳብ ምዝዛም ድማ ስሩዕ መስርሕ ይኽተል። እቲ ብዝተፈላለየ ውጥን ዝተሳእለን ብቑዕ ቅርጺ ዝተዳለወሉን ባእታ፣ ደረጅኡን ብቕዓቱን ዝሓለወ ጥረ ነገራት ኣወሃሂዱ ምስ ተጸንበረ፣ መስርሕ ምምላእ፣ ምጽቃጥን ምጥባስን ኣብዚ ቦታ እዚ ይዕመም። እዚ ንጥፈት እዚ ብምእኩል ምቁጽጻር እዩ ዝሰላሰል። መንእሰይ ዊንታ ጸጋይ ኣባል መበል 16 ዙርያ ሃገራዊ ኣገልግሎት እያ። ታዕሊም ዛዚማ ናብዚ ኩባንያ ምስ ተመደበት፣ ብክልሰ ሓሳብን ግብርን ዝተሰነየ ትምህርቲ ቀሲማ። ኣብዚ ቦታ እዚ ተመዲባ ዓብዪ ስራሕ ኣብ ምዕማም ትርከብ። ንስራሕን ኣሰራርሓን ናይቲ ንሳ ዝተመደበትሉ ንኡስ ኣሃዱ ኣመልኪታ ኸኣ፣ ሽማ እዚኣ ቦርድ እያ፣ ነዚ ኩሉ ሳይት ተቋጻጽር እያ፣ ቫይብሬት። ሕጂ መጀመርያ ብዚኣ ኢኻ ትውላዕ። ብድሕሪኡ ኣብዚ ክሳብ 60 ሳይ ተምጽኣልካ ማለት እዩ። ጥዕይቲ ተሃልየስ ኣብዚኣ 60 እያ ትጸሓፍ። ብድሕሪኡ እዚ ኸኣ ሓንቲ ፓነል ኣርባዕተ ቫይብሬት ኣለዎ። እቲኣ ኸኣ ኣርባዕተ ሸሞንተ ማለት እዩ፣ ናይ ክልቲኤን ኣብ ሓንቲ ስፖንዳስ ሸሞንተ ቫይብሬት ኣለዎ። ኣተን ሸሞንተን ሽዱሽተን ሓሙሽተን ናይዚኣ ቀዳመይቲ ስፖንዳ እየን። ካብ ሓደ ክሳብ ኣርባዕተ ኸኣ ናይታ ካልኣይቲ። እታ ባዕጢ ምስ ኣቐመጥዋስ ይስሕብዎ ምሽ፣ ኣነ ኸኣ ክስታይ ይገብሩሉ። ለቨል። መፍረ ናውቲ ዕዮ ብዙሕ መስርሓት እዩ ዝሓልፍ። ካብ ምውጣን፣ ምስራሕ፣ ምልዓል፣ ምግዓዝ ወይ ናብቲ ቦታ ንምብጻሕ ሓያልን ዝተኣሳሰረን ስራሕ የካይድ። ነቲ ልዑል ክብደትን ገዚፍ ቅርጽን ዘሳልጥ ልዑል ቴክኖሎጂ እዩ። ዓበይቲ ክሬን ዓንዲ ሕቖ ናይዚ ስራሕ እዚ እዩ። እቲ ዝተፈላለየ ካብ ባእታታት ዝቕመርን ኬሚካላዊ ምጽንባር ዝሓልፎን ናውቲ ዝዓበየ ክብርታት ስራሕን ጥንቃቐን ምክትታልን ይጠልብ። ምጽቃጥን ምብሳልን ከኣ እቲ ሓያል ስራሕ ዝጠልብ ዕማም እዩ። ናይ መወዳእታ ፍርያት ብቑዕን ዘተኣማምንን ክኸውን ከም ዝግባእ እዮም ኣባላት ናይቲ ክፍሊ ዝሕብሩ። መጀመርያ ክመጽእ ከሎ ካብቲ ኢንጂነሪንግ እዩ ዝመጽእ እቲ ሓበሬታ ማለት እዩ። እቲ ኢንጂነሪንግ በቲ ዝሃበና ዓቐን፣ በቲ ዝሃበና ብዝሒ፣ እቲ ስራሕ ይጅመር ማለት እዩ። ናይ ቴንዲኖ ስራሕ ይጅመር። ኣብዚ ቅድሜና ዘሎ ኣብኡ እቲ ምዕጻፍን ምእሳርን ኣብኡ ይጅመር ማለት እዩ። ከምዚ ዓንተወይ ዝበልኩኻ እቲ ናይ ምእሳር መደብ ንሱ ዘለዎም ናይ ፈርያለ ከም ኣባላት ውሑዳት ስለ ዝኾኑ ብሓፈሻ ኣብዚ ዘሎ ሰብ ኩሉ እዩ ዝዓሞ ማለት እዩ። ሕጂ ከም ብዝሒ ናይቲ መደብ ተራእዩ እቲ ስራሕ ይጅመር። ተኣሲሩ ይመጽእ። ይመጽእ ኣብዚ ይፍተሽ ማለት እዩ። ከመይ ተኣሲሩ ኣሎ፣ ዝለሓም ተኾይኑ እውን ከመይ እቲ ተላሒሙ ደሎ፣ ኩሉ ተፈቲሹ ሬዲ ምስ ኮነ ኣብዚ ማሽን እዚ፣ ኣብዚ ባጎን እዚ ይስቀል ማለት እዩ። ኣብዚ ይምላእ። ተመሊኡ፣ ናቱ እንታይ ኢኻ ትብሎ፣ እቲ ኳሊቲ ኮንትሮል ዝበሃሉ ኣለዉ። ኣብቲ ሚክስ ዲዛይን ኣብኡ ኣትዮም ከኣ ንሳቶም እቲ ዝግብኦም ይሰርሑ ማለት እዩ። እቲ ዝግብኦም ውጽኢት ምስ ተረጋገጸ፣ እቲ ስራሕ ናብቲ ዝተባህሎ መደብ ናብኡ ይኸይድ ማለት እዩ። ማዩ ይሰትዩ፣ እቲ ማዩ ክንደይ መዓልቲ ይሰቲ፣ ካብ ኣርባዕተ ስጋዕ ሓሙሽተ መዓልቲ ዘሎ መዓልታት ጽቡቕ ዝኾነ ማይ፣ ኣዕጋቢ ዝኾነ ማይ ይሰቲ። ካብኡ ሓሓሊፍካ ከኣ ኣብ ሳልስቲ ኣብ ገለ እንዳሰተየ ክኸይድ ይጸንሕ። ብድሕሪኡ ተጻዒኑ ናብቲ ፕሮጀክት ይኸይድ ማለት እዩ። ኩሉ እቲ ማተርያል ጥራይ ዝመጽእ እምበር ኣብዚ ብምሉእ ዝስራሕ፣ ካብ ናይ ባትራሜራ ስራሕ ጀሚርካ ትርእዮ ኢኻ። በዚ ትሬተ ባዕልና ኢና ነዳልዎ። ሕጂ ናይ ፓነል ክዛረበካ ተኾይነ፣ ኣብ ፈርያለ ባዕልና ኢና ንኣስር። መወዳእትኡ በቲ ዝተዋህበ ዲዛይን ኮላይ ኣብዚ ትርእዮ ዘለኻ ፎርሞር ካስት ንገብሮ ማለት እዩ። ካብኡ ከይድካ ኣብኡ ምግጣም ጥራይ እዩ። እቲ ስራሕ ኩሉ ኣብዚ እዩ ዝውዳእ። ኣብኡ ኣብቲ ቦታ ከይድካ ቦታ ኣዳሊኻ እቲ ፋውንዴሽን ምግጥጣም እዩ። እምበር ዝበዝሐ እዚ ናህና ስራሓት ጌርካ ከም ዝረኣኻዮ ከምኡ እዩ። ካብ ቢችኒ፣ እዚኣ ቢችኒ እዚኣስ ነታ ናይ ቢችኒ ናይ ዓሻ ጎልጎል እዚኣ እያ ወሊዳታ። ኣብዚኣ እያ ተሰሪሓ። ብምሉእ ዘሪእኻዮ እዚ ናይ ካስት ዝኾነ ስራሕ ብምሉእ ፍርያት ናህና እዩ። እና ካብ መጀመርያ ከም ዝበልኩኻ ኮላይ ኩሉ ኮላይ ዝተተሓሓዘ እዩ። ካብ ባትራሜራ ጀሚርካ ናብ ፈርያለ መጺኻ ናብቶም ናይ ኮንስትራክሽን ሰባት ተተሓሒዝካ እዩ ዝኸይድ ስራሕ። ጸጋ ኣስመላሽ መራሒት ዓባይ ማሽነሪ ህንጻ እያ። ኣባል ካልኣይ ዙርያ ሃገራዊ ኣገልግሎት ጸጋ፣ ድሕሪ ስሩዕ ግዜ ኣገልግሎት ተፋንያ ኣብ ናይ ልምዓት መደባት ተሳቲፋ። ኣብ መጠነ ሰፊሕ ወራር ወያነ ሉዓላውነት ኣብ ምኽባር ተሳቲፋ። ሞያ ክትቀስም ካብ መሳርዕ ሓይልታት ምክልኻል ተሳሒባ። ክልሰ ሓሳብ ዓበይቲ ማሽነሪ ተማሂራ ብግብሪ ኣብ ባይታ ክትሰርሕ ዝጸንሐት ዜጋ እያ። ቅድሚ ናብ ኩባንያ ቀይሕ ባሕሪ ምስግጋር ከኣ ኣብ ዝተፈላለየ ናይ ልምዓት ቦታታት ተዋሲኣ። ብፍላይ ኣብ ሮድኣብ ተንቀሳቓሲት እየ ነይረ። ኣብ ኩሉ ዘይበጻሕክዎ ቦታ የለን። ሽዑ ብፍልፍል ሰሎሙና፣ በዓል ዳዕሮ ቃውሎስ፣ ከረን ስጋብ ሃበሮ፣ ኣብ ኩሉ እየ ዝቀሳቐስ። በዓል ጀንገሬን ኣብ ኩሉ እንዳተቐሳቐስኩ እየ ዝሰርሕ። ኣብ ኩባንያ ገደም ምስ ተቐየርኩ ከኣ ኣብ ደጎሊ ነይረ። ሕጂ ከኣ ኣብዛ መፍረጀያ ኣለኹ ማለት እዩ። መፍረጀያ ደጎሊ ማለት እዩ። ሰለስተ ክረቸር ነይረናና፣ ዕረፍቲ የብልካን። ሙሉእ መዓልቲ ኢና ንሰርሕ። ዝመልእዎ መኻይን እዮም ነጉዕዞ፣ ሜሽና መኻይን ንጋሕቴላይ ከኣ ንመልእ ጀያ ማለት እዩ። ሕጂ ዳርጋ 24 ሰዓት ሙሉእ መዓልቲ ኢኻ ትሰርሕ ማለት እዩ። ዝተፈላለየ ቢንቶታት ከኣኒ ገለገለ ከኣ ይስራሕ እዩ ብዚ። ሕጅስ ጽቡቕ እዩ። ኣብዚ ኣየዕርፍን እዩ፣ ስራሕስ ኣሎ። ብጣዕሚ ከም እንታይ ሽሙ እየ ዝሪኣ። ናይ ግድን ኢኻ፣ ንስኻ ኢኻ ናይ ቀረባ ዘለኻ። ሓላፊኻ ይኹን ወይ እቲ ካሊእሲ ድሕሬኻ እዩ። ንስኻ ድምጻ ትሰምዕ፣ ንስኻ ጠባያታ ትፈልጥ፣ ማይ፣ ዘይቲ፣ ኩሉ ንስኻ ኢኻ ናታ ጠባይ ትፈልጥ። ንስኻ ተዘይተኸናኺንካያ፣ እቲ ሓላፊኻ ወይ እቲ ናታ መካኒክ ይኹን እቲ እንታይ ሽሙ ኸዓ ብድሕሬኻ ናትካ ዝሃብካዮ ሓላፍነት እዩ ማለት እዩ። ድልዊ ናውቲ ህንጻ ብኽልተ ቀንዲ ዓይነታት ስራሕ እዩ ዝፍጸም። ምውጣንን ምንዳፍ ስእልን ከም ቅድመ ተኸላ ኮንክሪት ይስራዕ። ኣብ ቅድመ ተኸላ ንዝተደላደለ ኮንክሪት ይሓቁፍ። ምምላእን ምጽቃጥን ከኣ ነቲ ዝተደለየ መቓን ቅርጺ የቕውም። ሓይልን ጽንዓትን ናይቲ ፍርያት ከኣ ንዕብርን ነባርነትን ናይቲ ዝተደለየ ህንጻ የረጋግጽ። እቶም ኣብ ቤት ዕዮ ድልዋት ዝኾኑ ናውቲ ሓያል ስራሕ እዮም ዝጠልቡ። ድልዳለን መልክዕ ቅርጽን ናብ ናይ መወዳእታ ብቕዓት የሰጋግርዎ። ዛጊት በዚ ቤት መፍረ ዝተዳለዉ ስራሓት እንታይ ኣበርክቶ ገይሮም ኣለዉ? ኣነ ካብ መጀመርያ ኣብዛ ፋብሪካ ኮይነ፣ ኣብዚ ፋብሪካ እዚ ኮላይ ናይ ፕሪካስት ተጋጣጣሚ ገዛውቲ፣ ቢንቶታት፣ ናይ ባሕሪ ብሊኮት፣ ማሪን ብሎክ፣ ኩሉ ሙሉእ ንሰርሓሉ ገዛ እዩ እዚ ፋብሪካ እዚ። እዚ ትሪኦ ዘለኻ ብጣዕሚ ብዙሕ ስራሓት ዘፍረናሉ ገዛ እዩ። ኣብነታት ብምሉእ ቢንቶ ናይ ጋሽ ባርካ፣ በዓል ኣለቡ፣ ዓዲ ቀሺ ምጻእ፣ ኣብዚ ብሎኮ ዘላ እንዳ ሓጺር ተጋጣጣሚ ገዛውቲ ከምጻልካ ተኾይነ ኮላይ ብሎኮ ባጽዕ ናይ ማሪን ባዮሎጂ ዘሎ ሃንገር ርኢኻዮ ኣለኻ፣ ንሱ ኣብዚ ኢና ሰሪሕናዮ። ኣብኡ ተጋጣጢሙ እዩ። ኣብዚ ካስት ኮይኑ ተወዲኡ ከይዱ ኣብኡ ብቡሎኒ ጥራይ ተኣሲሩ። እምበር ኣብዚ እዩ ፍርያት ናይዚ ቦታ እዩ። ኣብዚ ቦታ እዚ ብዙሕ ነገር ኢና ነፍሪ። ብዙሕ ዓይነት ስራሓት፣ ፓነል ናይ ጋሕቴላይ ዲጋ፣ ልክዕ ካብ ስቦንዳ ክትተክል ትውዕል፣ ንዕኡ ጠጠው ኣቢልካ ኣብ ካልእ ተፈተነ እዩ። ኣብዚ እውን ብእኡ መሳርሒ ንሀለና። ኣብዚ ስኒ ናይ ኩሉ ዓይነት መሳርሒ ኣሎ፣ ብምሉእ ከላይ ካስት ንገብር እዩ። ዝኸበርኩም ተኸታተልቲ፣ ኣብ ዝቕጽል መደብ መኣዝን ልምዓት፣ መዓላ ናይቶም ኣብ ቤት መፍረ ናውቲ ህንጻ ዝተዳለዉ ፍርያት ኣበይን ኣበይን ይርከቡ? ውጽኢቶም እንታይ ይመስል? ደገፍትን ተመላላእትን ሞያተኛታት እንታይ ይውስኹ? ኣብ ሰፊሕ መጻኢ መደባት ልምዓት ሃገር እንታይ ግደ ክህልዎም እዩ? ዝብልን ካልእን ትሕዝቶ ከነቕርብ ኢና።